ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ሎሚ እውን ከምቲ ልሙድ ብሓድሽን ኣነጋገርትን ቪድዮታት መጺእኩም ኣለኹ። ኣብ ናይ ሎማዓንቲ መደብና ጓል 75 ዓመት ዝኾነት በዚ ህፃን እዚ እቲ ክብረ ወሰን ተሰይሩ ኣሎ። ሓቲትክዮ ግን ትፈልጢ ዶ ነይርኪ? ኣብ 75 ዕድመ ሰሚዕኺ ወይ ዝኾነ ናይ ጥንሲ ዝበሃል ሓሲበዮም ኣይፈልጢ፣ ክወልድ የለም ኣይሓስቢ። ኣብዚ ሓደ ናይጄርያዊ 150,000 ብምስራቑ I'm happy ለካ እየ። ረዲኻኒ? Because at least ፍቕሪ ከማን ኣርእየኒ፣ at least ኣብ ዓራት ከማን ኣዕጊብኒ፣ ተረዲኻኒ? ዋታይ ታሪኽ ኣልካ፣ ሰብ እኮ ዲያቆን እኮ ኣይኮንካ። ትም ተበልና ካብ ከምዚ ቶፒክ ከሎ ክጠፍኦ ከሎ ይትንክፈና ስኢሉ። ዲያቆን ተባሂልካስ ምስ ሰብ ይሪኦ ኣለኹ። ዋላ ሞኒካ እኮ ዜርክ ዜርክ መጨረሻ ክዳንክ ምድርባይ ኣይተርፈክን እዩ። ክንደይ ጨዋ ህዝቢ ብዕልግና ትምህር ኣለኺ። ሓቃ በያ ዲያና ኻ ከምኡ ክትብለኒ። እንታይ ክትብለካ? ዋ፣ ዋ፣ ኣታ ሓቃ ግድያ፣ ቅዱስ ሚካኤል ሓቃ ግድያ። ኣታ ሸላ ዓርከይ፣ ጽናዕ ነግረካ። መጀመርታ፣ ስቶፕ። ነይ፣ ነይ፣ ክነግረካ ሸላ ዓርከይ። ብሩታ። ንስም እንታይ ተፈቲሕኩም ዝበልኳሲ? ወላ ሓንቲ በቃ፣ ኣነስ ምስ ተመርዓኹ ኸ ምሳኸ ድቅስ ይብለኒ ኢላትና። ሓቃ ኸዓ እሞ። ፖለቲከኛ ኢኻ፣ ፖለቲከኛ ኢኻ። ፖለቲከኛስ ልማንም ኣይኮነን። ኣነ ንቲ ፖለቲካ ንባዕለይ ስለ ዝጠቕመኒ እዩ። ፖለቲከኛ ዝኾይነ ንገብረጽዮን ኣይኮንኩን። ዋይ፣ ኣነ ደኣ ናይ ኤርትራውያን ለሓሲት እንድየ፣ መን ከእትወኒ? እዚኣቶምን ካልኦትን ክንርኢ ኢና። ተተመቺኩም ድማ ሰብስክራይብ እና ላይክ ምግባር ከይትርስዑ። ሕዚ ብቐጥታ ናብ ናይ መጀመርያ ምድላወይ ክሕልፈኩም። ክሳድ፣ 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 ክሳድ። ብልማድ ክቡራት ተኸታተልቲ፣ ናይ መጀመርያ ምድላውና ናብኡ ክሕልፈኩም። ህንዳዊት 73 ዓመታ ዝኾነት ተታሒዙ ዝነበረ ክብረ ወሰን እንሆ ኣብ ከተማ መቐለ። ኣብ ትግራይና እውን ጓል 75 ዓመት ዝኾነት በዚ ህፃን እዚ እቲ ክብረ ወሰን ተሰይሩ ኣሎ። ሓቲትክዮ ግን ትፈልጢ ዶ ነይርኪ? ኣብ 75 ዕድመ ሰሚዕኺ ወይ ዝኾነ ናይ ጥንሲ ዝበሃል ሓሲበዮም ኣይፈልጢ፣ ክወልድ የለም ኣይሓስቢ። እወ፣ እዚ ውህብቶ ፈጣሪ ደኣ ኾነ፣ ካብ ውህብቶ ንላዕሊ ለ ተኣምር እዩ። ተኣምር። ፍቓድ ፈጣሪ ክኸውን ከሎ እዩ። እወ፣ ንሳ በዓልቶም እቶም ህንዳውያን ተኣምር ኢሎም እዮም። እግዚኣብሔር እስከ ኢኻ ንዓይስ ፈቲኻኒ እስከ እቲ ኩሉ ታቦተ ጽዮን ኢለ ብጣዕሚ ተሓጓሰ እግዚኣብሔርስ። ኣብዚ ሓደ ናይጄርያዊ 150,000 ብምስራቑ I'm happy ለካ እየ። ረዲኻኒ? Because at least ፍቕሪ ከማን ኣርእየኒ፣ at least ኣብ ዓራት ከማን ኣዕጊብኒ፣ ተረዲኻኒ? ሕጂ፣ ካብ ሓደ ስቕ ኢሉ ጠዋይ ጨርቂ ኤርትራዊ ክሰርቀኒ ገንዘበይ፣ ሓደ ናይጄርያዊ ፍቕሪ ርእዩ፣ ኩሉ ነገር ብዙሕ ሜሞሪ ገዲፍለይ ዘሎ ንዓይሲ፣ ብዙሕ ተዘክሮ ገዲፍለይ ዘሎ። በቲ ዝገደፈለይ መዘከርታ ንዑ እንዳረኣኹ እየ ዝጸናናዕ እቲ 150,000። እምበር ሓደ ኤርትራዊ ካብ ኩሉ ዜሮ ክሰርቀካ ከሎ 150,000 እኮ፣ ዋ፣ ብሮ። ማዕረ ትፈልጡ ዲኹም ጋይስ? ፊት ክትብሎ ለይ ፈሪሐ በቃ። ቀጢን ከንፈሩ መጺኡ ሙዕሙዕ ክብለካ ዶ ሕሸካ ወላ ሓደ መጺኡ ከምዚ ክብለካ ከሎ፣ ላይክ፣ ክብለካ ልብኻ ተረዲኻኒ? ሽዑ እዩ ስምዒት ዝጅምር። ኣይተረዳእካን ኣሎ ግን። ሓንቲ ናይጄርያ ትሒዝካ ሓደ ንእሽተይ ከንፈሩ ኣዱና ስምዕኒ። ሓደ ንእሽተይ ከንፈሩ ሓንቲ ናይጄርያ እሞ ደይት ክሳዕ መት ከሎ ኬፍ ደሎ ንሕታ። ሓንቲ ናይጄርያ ደይት ትረዳእካ እዩ። ስምዕ ደሓን፣ ነዘን ናይጄርያ ሕጂ ኣለዋ እንዴ፣ ዋላ ኣብዚ ክትሪአን ኢኻ እኮ፣ ክሳዕ ብላክ እዮም። ካልእ ነገር ኢማጂን ሕጂ ሓደ ከንፈር ወዲ ክወርደልካ ከሎ ማለት እዩ። እሞ እሱ፣ በቃ፣ እዚና ንብል ዘለና ጋይስ፣ ራዩ። ይሪኦ ኣለኹ። ዋላ ሞኒካ እኮ ዜርክ ዜርክ መጨረሻ ክዳንክ ምድርባይ ኣይተርፈክን እዩ። ክንደይ ጨዋ ህዝቢ ብዕልግና ትምህር ኣለኺ። ኣይጠቕመክን። ምልስ ኢልኪ ጸሎት ክግበሪ። ውርዝው ዝበለ ጓል 50 ዓመት ዶ ኣጸያፊ ቃል ትዛረብ እያ? 50 ዕድመ እንድሕር ገይርኪ ኮንኪ ማለት እዩ። ስለዚ ንኹልኹም ዝጠቕመኩም እዚ ኣደ ኢኺ። ዓባይ እውን ኮይና ማለት እዩ። ጓል 25 ዓመት ኮ ደቂ ደቃ ክትርኢ ትኽእል እያ። ስለዚ ንስኻትኩም ቆልዑ ይኮንኩም። ቆልዑ ይኮንኩም። ዋታይ ታሪኽ ኣልካ፣ ሰብ እኮ ዲያቆን እኮ ኣይኮንካ። ትም ተበልና ካብ ከምዚ ቶፒክ ከሎ ክጠፍኦ ከሎ ይትንክፈና ስኢሉ። ዲያቆን ተባሂልካስ ምስ ሰብ ትለኸፍ፣ ናይ ወዲ እዝግሄር ወዲ ኣምላኽ ተባሂልካስ ምስ ሰብ ክትለኸፍ፣ ሰብ ጸጸዊዕኻ ከከይተንከፈካ ክትልክፎ ትኾን፣ ኣታ ዕስዕስ ጨራዊ። ዋ፣ ዋ፣ ብጭብጥ። ምልዕሰካ እያ ድሕሪ ሕጂ በል። ሸለል ኢለካ ነይረ። እዞም ዘጋነርስ ክብል እየ ሸለል ኢለካ ነይረ፣ ክምልዕሰካ እየ ድሕሪ ሕጂ። ብትግርኛ ንዓና ደስ ዝብለና ካዕ፣ ካዕ፣ ካዕ ክንብል ደሊና። ካዕ፣ ካዕ ክትብል ደሊኺ ሽሮ በይ ዓዲ። እወ፣ ሀ? ሽሮ፣ ሽሮ፣ ሽሮ በይ ዓዲ፣ ሽሮ። እወ። እንታይ እወ ዳ? ሽሮ በይ ዓዱ። ሕቶ ድዩ? ሕቶ፣ ሕቶ እዩ፣ ሕቶ። ኖ፣ ኣይፈልጦን እየ። ኣበይ ዓዱ? ኣስመራ። ሕራይ። ንሽሮ መሓዝኡ ከመን ይበሃል? ሳራ። ወዲ ኣይተኸ ናይ እንታይ ሰላጣ? ንሽሮ ምሓዙ? ወይ ሓንቲ ካዕ በዓላ ትብል ንዓይ ኣነ ስለዚ ደይርድኣኒ ንዚኦም ክስሕቁ። ኩሎም እዮም ዝስሕቁ ዘለዉ። ኩሎም ኩሎም ዝስሕቁ ኣለዉ። እንታይ ሞ ክብል፣ እንታይ ክብል? እዎ ትብልዮ እንዲ ንዓ ክነግረኪ ሓንቲ እንታይ ኢላ ትመስል ክነግረኪ። ፎቶሪኖ ኢላ ትመስል። ፎቶሪኖ ትፈልጢ ዲኺ? ፎቶሪኖ? ፎቶሪኖ ማለት ክነግረኪ። ፎቶሪኖ ኢላ ትመስል። ፎቶሪኖ ትፈልጢ ዲኺ? ፎቶሪኖ? ፎቶሪኖ ማለት ናይ ኣውቶቡስ ትቆጻጸር ናይ ክሳይ እንድያ ፎቶሪኖ። ሕጂ እስኺ ሊድያ እንዲኺ ሽምኪ? እወ። ኦኬ። ሊድያ ፎቶሪኖ ምስ ተሰቐለት፣ እታ ፎቶሪኖ እንታይ ኢላታ መሲልኪ? The Fotorino is coming, coming, is go with ticket is outside ኢላታ። ሕጂ ሽሮ ረኺባታ ማለት እዩ። እወ። ነታ ሽሮ። እወ። እንታይ እወ፣ እንታይ ተረዲእኪ? ወላ ሓንቲ። ስለዚ ሽሮ ወዲ በልካ ኣይተኸ እየ ዝሓስብ ዝነበርኩ። ሽሮ ዲኻ ትብል ዘለኻ? ወይ ሽሮ? ላ ሊድያ ሃፍተይ፣ እንታይ ብላ ኣለኹ ኣነ ክነግረኪ? ትግርኛ እንደ ትግርኛ ትፈልጢ ክጽቡቅ እያ። ብዛዕባ ናተይ ትግርኛ ሎሚ ኣይንዛረብን ኢና። ናተይ ትግርኛ መምህር ናይ ትግርኛ እየ ኮይነ ዘለኹ። ኦኬ። ሓንቲ ካልእ ካዕ ካዕ ዝትብል ንገርና በጃኻ። ወይ እዛ ካዕ ካዕ ስፈቲኸያ ኣለኺ። ስለዚ ካህንን ዲያቆንን ሓጅን ሓደ ክጨኑ ወይ ኣበይ ቀሽን እቶም ኣቦታትና እኒኦም ክመፁ ከለዉ ዕጣን ዕጣን ሽትቱ ኢዶም ከሳልሙኻ ከለዉ ቆሪፅካ ትርፎ ዝመፀካስ ምስ መዓት ጋሕጣ ክትገብርዎ ደሊኹም። ኣባላልዖም ማዕረ ድዩ? ክበልዑ ከለዉ ከምዚ ገይሮም እዮም ዝበልዑ። ንሱ ክበልዕ ከሎ ከምዚ ገይሩ እዩ ዝበልዕ። ከመይ ገይሩ ሽታ ክጨኑ? ስለዚ ተደሊኹም ጽልኡና፣ ተደሊኹም ዝበሉና ናይ ሓደ ኣይኮነን ሽታ። ይፈላለ። ኣባላልዓና ይፈላለ፣ ኣካይዳና ይፈላለ፣ ኩሉ፣ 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 ኩሉ። እንታይ ጥራይ ሓደ ይገብረና መስለኩም? ዜግነት። No. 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 No, baby. ኣሰይ ኣታ ወዲ ስዒማቶ ዋይ ደስ ትብለኻ በስመ ኣብ ያግርመልካ ብጣዕሚ ኢለካ ኣለኹ። ኤኒወይስ ዕምበባ ሂብዋ ስዒማቶ ዋው በቃ ስኢልካ ዋው ደስ በሃሊ። ኣታ ወዲ ኣስር ኣነ ድንግልና እኮ ኣየ ኣልደወለታ ክድውለላ እየ ባዕልዮ ድንግልና እኮ ኣየ ብስርና ሓቂ ዋዮ ሰይ። ሓቃ በያ ዲያና ኻ ከምኡ ክትብለኒ። እንታይ ክትብለካ? ዋ ዋ ኣታ ሓቃ ግድያ ቅዱስ ሚካኤል ሓቃ ግድያ። ኣታ ሸላ ዓርከይ ጽናዕ ነግረካ መጀመርታ መጀመርታ ክነግረካ ሸላ ዓርከይ ብሩታ። ንስም እንታይ ተፈቲሕኩም ዝበልኳሲ ወላ ሓንቲ በቃ ኣነስ ምስ ተመርዓኹ ኸ ምሳኺ ድቅስ ይብለኒ ኢላትና ሓቃ ኸዓ እሞ ኣነስ ጉድ ረኺበ። ኣንታ ኣነስ ኣንታ ሓቃ ግድያ። ነግረካ ሸላ ዓርከይ ነግረካ ክነግረካ ክነግረካ ሸላ ዓርከይ ንኣብነት ሕጂ ሲ ኣብ ዓዲ ዶ ዓቢኻ እስኻ? እወ። ዓዳይ ውሽጢ ዓቢኻ ወላ ኣብ ሃገረሰብ? ሃገረሰብ። ኦኬ፣ ብሃገረሰብ ጽቡቕ። ኦኬ፣ እንቋዕ ብሃገረሰብ ዓበኻ። ወላ ኣነ ከምኡ እየ፣ ከማኻ ወዲ ሓረስታይ እየ፣ ጸገም ዘለዎ ኣይኮነን። ተረዳእከ? ኣብ ዓዲ ሲ ተረዲኻኒ? ሓንቲ ጓል መጀመርታ እንታይ ትገብር? ከምዚ መጀመርታ ቆንጦጠት ዲ ገለ ዝበሃል ኣሎ፣ ተረዲኻኒ? ምቕንጣጥ ትቕንጠጥ፣ ተረዲኻኒ? ምስ ተቐንጠጠት ሽዑ ትሕፀ። ምስ ተሓፀየት ገና ኣብ ሕፀ ገለ ከለዉ ቅድሚ መርዓ ቅድሚ ቃል ኪዳን ዝኾነ ነገር ይገብሩ ድዮም? ኣይገብሩን። እዋ፣ እንታይ ደኣ ትብል ኣለኻ? ኣነ ኸኣ ናይ ኣቦታተይ ክደግም ኢለ፣ ተረዲእኻኒ? ናይ ኣቦታተይ ክደግም፣ ኣቦታተይ ዝመሰልዎ ክመስል ዝብል ሓሳብ ስለ ዘለኒ ብውሽጠይ፣ እንተዘይገበርኩስ እንታይ እዩ ጸገመይ? ተዘይዞመኻ ትብለኒ ኣለኻ፣ ተዘይተባላሸኻ፣ ተዘይፈቐድኡ፣ ተዘይሰረርካየን ትብለኒ ኣለኻ። ዋ፣ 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 ከምኡ ዳ ኣይኮንኩን ዝብለካ ዘለኹ ዴቭ ሓወይ። ላ፣ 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 ላ። ከምኡ ዝዓይነቱ እዩ። ጥዑይ ኣይኮንካን ትብለኒ ኣለኻ፣ ብሩር። ክሓስብ ኣለኒ ኣነ። ስቕ ኢለ ኣይኮንኩን። ናይ ኤውሮጳ ሃገር እያ። ኣነስ ናይ ኤውሮጳ ሃገር እያ። እሞ ስማዕ እንዶ፣ ምስ ኣደ እሞ ክርስትያን ኮለኻ ኣብ ኤውሮጳ እኮ ንስኻ ካብ ርእስኻ ከምኡ ትሓስቦ ዘለኻ እምበር፣ ኩሉ ሰብ ኣይኮነን እንዳተገፍንጨለ ዝኸይድ። ኩለን እዚአን ከምኡ እንዳግበራ ድየን ዝኸዳ? እዞም ኣብዚ ኣብ ኤውሮጳስ ክንደይ ስቱራት እንድዮም ዘለዉ። እወ፣ እሞ ላ፣ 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 ዋ፣ ኣንታ እሞ እንታ ዴቭ ሓወይስ፣ ዋ፣ እንታይ ባዕዲ፣ ወይ ኣነስ ሓደ ወዲ ወይ ኣነስ፣ ወይ ኣነ ዘይረኽቦ ዘይብለይ፣ ኣንታ ዓለም ትሽዓተ፣ ኣንቲ ግደፍ ንዓልካ፣ ኣነ ክንደይ፣ ኣንታ እዛ ሰብ እኮ ታሪኻ ዘይውዳእ ሰብ እያ ዘላ ኣብዚ ዓለም። ታሪኻ እኮ ይውዳእ እኮ ወይ ጸገም ረኺብና። መርሓባ። መን እዩ ሽምካ? ወዲ ሹቕ። ወዲ ሾ፣ ኣራይ ወዲ ሾ ዓርኪ። ያ፣ ኖ፣ ሽመይ። ሰላም፣ ሰብ፣ ኣታ ደዓ። ከመይ፣ ካበይ ዓዲ ኢኻ ሞኒ? ካበይ ዓዲ ኢኻ? እወ። ማለት? ኣንታ ኤርትራዊ ከማን ከይፈልጥ እንዴ፣ ናይ ኣበይ ዓዲ ኣለኻ ሕጂ? ኣበይ ተወሊድካ ማለት እዩ? ኩሉ ሓደ፣ ደሓን እዩ። ኣበይ ተወሊድካ፣ ኣበይ ኣለኻን ሕጂ? ኦ፣ ኣበይ መስል? ሕጂ ፐርሰናል ሕቶ ኢኻ ትሓተኒ ዘለኻ። ብውሽጢ ሓይሽ? ኦ፣ ብውሽጢ ሓትካ ማለት እዩ። ዋ፣ እዚኣ ሃየ ሾው እንዲ ሕጂ ኖህ ኢልካና ኣለኻ ሽምካ፣ እንታይ ታለንት ሒዝካና ኢኻ መጺኻ? ታለንት እኮ ንዓይ ብዙሕ የብለይን። ታለንተይ ሕጂ እንታይ ድዩ ንዓይ? ምዝራብ እዩ ታለንተይ። ምሽ ኣለካ ከምዚ ናይ ሳንዲያጎን ስዝኒኖን ከምኡ እየ በቃ። እቲ ምዝራብ እዩ ናተይ ታለንት። ኦኬ ዶኒ? I'm sorry, guys. I'm sorry. Yo, yo, yo. Yo. ኮሜዲ ማለት ድዩ? እ? ኮሜዲ ማለት ድዩ ወላ እንታይ? ኮሜዲ ገጸይ ንኮሜዲ ዝኸውን እዩ፣ ሓቅኻ። ያ፣ ይስሓቅ ብገጸይ ስን ሓቅኻ፣ ሓቅኻ፣ ብገጸይ ስስሓቅ፣ ሓቅኻ። ኣይትሓዝለ፣ ኣይትሓዝለ፣ ኣይትሓዝለ። እንታይ ንኸውን ኣለና? You know, like፣ እተን መናትለ ገለ ግዜ ይመጻኒ እየን፣ ብኸምኡ እየ። ኦ፣ ቀስ ደሓን፣ ኣጆኻ ዝዓርከይ መዓረይ። እንታይ ሰላም መሰረት ኩሉ እዩ። እሺ፣ ንሰላም ዘለና ሕራነ ሓፍ ኣቢልና ብጭርሖ ብሓንሳእ። መንእሰይ ትግራይ! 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 ንልምዓት እምበር! ንልምዓት እምበር! ንልምዓት እምበር! ንልምዓት እምበር! ንኲናት ኣይተፈጠረን! ንኲናት ኣይተፈጠረን! መንእሰይ ትግራይ! መንእሰይ ትግራይ! መንእሰይ ትግራይ! መንእሰይ ትግራይ! ንልምዓት እምበር! ንልምዓት ኣንቲ ብላይ ሪረ፣ ኣንተ ሪረ፣ ኣንቲ ብላይ ዜላተ፣ ከምዚ ክትብል ሓደ ዲቓላ ሒዝክ መጺኻ ከምዚ ክትብል፣ ንገርኒ መን እዩ? ኣብኡ ዘይፍለጥ ሒዝክ ትመጽእ ናይ መን እዩ? ንገርኒ። ኣንቲ ከምዚ ትብሊ፣ ክትድቅሲ ዘይሓደርኪ፣ ምዝራብ ሓፊሩኪ፣ ንገርኒ። ኣንቲ ንገርኒ፣ ንገርኒ። እሺ፣ እሺ፣ ንገርኒ፣ ባባ፣ እሺ፣ እሺ። ንገርኒ፣ እሺ፣ ባባ። ንገርኒ፣ ንገርኒ። ባባ፣ እወ። ኣንቲ፣ ሰብሲንክ እስካ ሓንጎል፣ ካብዚ ዲቓላ እዚ፣ ካብዚ ዕለት፣ ካብዚ ልሕፂ እዚ፣ ካብዚ ክዳን እዚ፣ ኣንቲ ካብ ሓንጎል ሰብሲንኪ። ሽጋራ ስሒቑስ፣ ተኣማንካ። እስኻ ከተጥንስ ዲኻ? እስኻ ተጥንስ፣ ብዘይ ዓቕምኻ ኢኻ ኣጥኒስካ። ኣይኮንኩን። ስማዕ እስኪ፣ ኣጥኒስካስ ንጓለይ ኣይውላደይ ኢልካያ እስኻ። ኣንታ ክርዳድ፣ ዕለት። ንሕና ዘይንገብሮ እኮ ኢኹም ትገብሩ። እንታይ? ስምዕ። ስምዑ እንዶ፣ ትኣትዉ ትወፅሉ እኮ ንፈልጦ ኢና። እንታይ ትብሉ ኣለኹም? ተበርህ ደሓን ድዩ? ማማ ራህፄን ደሓን ድዩ? ስላሴ ከ ደሓን ድዩ? ማዕረኻኹም ምስ በፅሐ ተፈሊጣትኩም። እንኳዕ ኣጥነስካዮ፣ ክንባዛሕ እኮ ኣለና። ግድን። ክንባዛሕ እኮ ኣለና። ንስን እኮ እዩ፣ እንታይ፣ ክንባዛሕ ኣለና። ግድን፣ ግድን ንሱ ደኣ ዋ። በቃ እሞ ወዲና ኣለና። ወዲና። ስማዕ፣ ስማዕ፣ ሱቆ ገለ ሱቕ ለኣ። ከይትልእኽዋ። እሺ። ክዳና ንባዕላ ባዕልኹም ኢኹም ትቕይሩላ። ተብሪረ። መን ክትመርፂ ማይ? ምርጫ ትግራይ ማለት? ኣመሓደርቲ። ኣመሓደርቲ መንግስቲ? ኣዎ። ዋ። ዓለም ብሻዕ ምረፅዋ ፈጭጭ ክትብሉ ተደሊኹም። ኩልኻ ቢራ ኣብ ፅርግያ ከተጥፍእ። ቲክቶክ ኣዋርድ። ታውን ከሊት ኣቲ ክላው እስኺ ብላይቭ ስትሪመር። አ? ታውን ከሊት ኣቲ። ዋይ፣ ኣነ ደኣ ናይ ኤርትራውያን ለሓሲት እንድየ፣ መን ከእትወኒ? ኣታ ሃም ውዒልኩም? ሰላም ዶ፣ ከመይ? ኣታ ኣብዚኣ መኪና ኣቕሚጠ ከይደ ነይረ፣ የረኣኹም። ኣብዚኣ ገይረያ ኸዚ። መኪና? መኪና ኣብዚኣ ኣቕሚጠ ከይደ ነይረ። መኣዝ እዩ? ኸዚ ድዩ? ኸዚ እዚኣ ዳ ቤተሰብ ክጥየቕ ኢለ ወሪደ፣ ኣብዚኣ እኮ ኮፍ ኣቢለያ ከይደ። ላወይ ማእትያ ትበሃል ወዲ? እ? ላወይ ኣትያ ትበሃል? የረኣኹም እዩ ብስሩ። ብስሩ፣ ብስሩ፣ ኣነማ የረኣኹ እዩ፣ ኸዚ እየ መፅየ ላውዚ። ዋይ። ዋ። ድለያ ኢኻ በቃ ታይ እሞ፣ በቃ ታይ፣ ሎሚ ለቕመጥኻዮ ንብረት ለይግነ። ኣብዚኣ እኮ እየ፣ ኸዚ እኮ እየ፣ ኣብዚኣ ዳ ቤተሰብ ክጥይቕ ኢለ ወሪደ። ኦ፣ ኣታ ውላ ሃለኻስ ሕዘማ ከዳ ኾኒ ኣብ መኪና ውሽጢ ለሃለኻስ ኸዚና ኸዚ ሌባዋ። እሞ ስማዒ ዶ በቃ ታይ እሞ ክግበር ኮይኑ፣ ቀስ ኢልካ ድለያ፣ ተለይ ኮይኑ በቃ በይዛ ርእስኻ ትኮን ታይ እሞ ክበሃል። ኣረ ናብ መኪና ይጨነቐኒ፣ መኪናስ ይውሰድዋ፣ ናጋ ንግሆ ገዝእ ደኣ ኾንኩ። ዋ፣ ታማ ለጨናንቀካ ኣሎ። ኣታ ሓወይ ትማሊ ቤንዚን ፉል ገይረ እያ። ቤንዚን፣ ቤንዚን? ምስ ቤንዚን እኮ እዮም። ፉል ገይርካዮ? ፉል ገይረ እያ። ዋይ፣ ጽናሕ፣ ጽናሕ፣ እዚኣ እሞ ብትኩሳ እያ። ቤንዚን ሎሚ። ዋይ፣ ቤንዚን ሎሚ። ሰላም ሰላም፣ ሃመይ ኢኻትኩም? ደሕና ዲኹም? ኣለና እግዚኣብሔር ይመስገን፣ ኣምላኽ ይመስገንና። ሓደ ነገር ዝናገሮ እንታይ እዩ መሲልኩምስ፣ ትማሊ ዝኾንካ ቆልዓ ደዊልካለይ ነይርካስ፣ ሃመይ እዩ፣ እንታይ እዩ ነገሩ ገዛ ኢልካኒ። ዋ፣ ኣነ እንታይ ድየ ክብለካ ደልየ? ምንም ክናገረካ ስለየደሊ እኮ እዩ። ደዊልካለይ ተደጋጊምካ። ደዊሎም ጽቡቕ ነገር ዝናገሩኒ ሰባት ኣለዉ፣ ካብኡ ብዙሕ ነገራት ኣሎ። ካብኡ ኣብ ሰላም ኣድሂብካ ትናገር ኣለኻ። ፖለቲከኛ ኢኻ፣ ፖለቲከኛ ኢኻ። ፖለቲካስ ልማንም ማንም ኣይኮነን። ኣነ ነቲ ፖለቲካ ንባዕለይ ስለ ዝጠቕመኒ እዩ። ፖለቲከኛ ዝኾይነ ንገብረጽዮን ኣይኮንኩን ፖለቲካ ኮይነሉ፣ ንጌታቸው ኣይኮንኩን ፖለቲካ ተናጊረሉ። ንህዝበይ ሰላም ስለ ዝደሊ እየ ኣነ ባዕለይ ማለት እዩ። ሰላም እየ። ካብኡ መኪና፣ ኣብ ጸሊም መኪና ኮይንኻ ተላዒልካ ገለ ኢልኩም ደዊልኩም፣ እንታይ እዩ መቐለ እውን ብኡ ንርእየካ ኣለና፣ ኣብ መኪና ውሽጢ ንርእየካ ኣለና፣ እንታይ እዩ ገለ ኢልኩምኒ። መኪና ኣይግብአካን፣ ንስኻስ እንታይ ኢኻ፣ ዒዋላ ኢኻ፣ ሌባ ኢኻ ትብሉኒ ኣለኹም። ኣነ መኪና እኳ ኣነ ካባይ ብታሕቲ እውን መኪና ይሕዙ እዮም። መኪና ዘይገብሮ ነገር የብሉን። መኪና ኦቨር ክሕዝ ክኽእል መብት ኣለኒ። እንተ ኣሚነሉ ማለት እዩ። እንተደልየዮ መኪና ቀሊል እዩ። ግን ካልእ ነገር ትናገሩ ሰባት ኣለኹም። በይዛኹም ምንም ዘይፈለጥኩም ነገር ናይ ሰብ ምዝልላፍና ምዝታው እንታይ ይገብረልኩም? ዋ፣ ስቕ ኢልኩም ደ ሰላም ይግበረልና በሉ። ኣረ ስለ እግዚኣብሔር ብእውነት ብጣዕሚ ደዊልኩም ትመኽሩኒ ዘለኹም ሰባት ብጣዕሚ እየ ለመስግን፣ ካብ ልቢ እየ ለመስግን። ሕዚ እውን ኣጋጣሚ ምስ ሽፈረ እየ እኒኦኹና፣ ብጣዕሚ እንትን ይብል ኣሎ እቲ። እና ኣነ ብጣዕሚ እየ ልሕጎስ ካብ ዝገርመኩም ነገር። ብዙሓት ሰባት ኣብ መቐለ ኢኻ ትነብር፣ መቐለ እየ እነብር ዘለኹ። ኣዲስ ኣበባ ይኸድ፣ መቐለ ይመጽእ። ካብ መቐለ ስራሕ ስለለኒ እዩ። እቲ ስራሕ ኢሉ ዝሰርሖ ማንም ብቐረበ እየ ዘለዉ ኣዕርኽተይ መሓዝተይ እዮም ዝፈልጥዎ እምቢ ማንም ኣይፈልጦን ኣነ ዝሰርሖ ስራሕ። እና ብጣዕሚ እየ ለመስግን ዞም ኣሕዋተይ፣ ክብረት ይሃበለይ። ትግራይና ሰላም ይግበረልና። ሰላም እየ ልደሊ ኣነ፣ ቁጽሪ ሓደ ሰላም ኢና ንደሊ፣ ሰላም ይግበረልና እየ ዝብል። ብጣዕሚ ደስ ይብለኒ። ብጣዕሚ እየ ትድውሉ ዘለኹም ሰባት። ካብኡ ኣብኣ ወስኽ ኣቢለ ዓዲግራት ተጻሪፍካየን ኢልኩምኒ። ትክክል። ል29 ሰባት ተጻሪፈ እየ፣ ግን ዝሮ ዝሮ ክኾነ ኣይነበረን፣ ክክሰት ኣይነበረን። ምንም ኣይኮነን። ተከሲቱ ተጻሪፈ እየ። ይቅርታ ዝሓተሉ መዓልቲ ክህልው ክኽእል እየ ኢለ ዝውስን። ግን ካብቲ ጸርፊ ልርሕቀሉ ጉዳያት እውን እናሞከርኩ እየ ከዝና። እሺ፣ እዞም ኣሕዋተይ፣ ግዜና ሰላም ይግበረልና፣ ትግራይና ሰላም ይግበረልና። ኣብ ለለኹሞ ሰላምን ራህዋን ይብዝሓልኩም። ብጣዕሚ እየ ለመስግን። ደዊልኩም ትመኽሩኒ ሰባት እውን ብጣዕሚ፣ ብጣዕሚ ደስ ይብለኒ። ሰላም ንትግራይ እየ ዝደሊ። ከም ህዝቢ ንህዝቢ ትግራይ ሰላም የድልዮ እዩ። ከዚ እውን ደጊመ እየ ዝብለኩም ሰላም እየ ዘድልዮ። ንካሜራ ዝቐርጸኒ ዓርከይ ከዓ ብጣዕሚ ሽፈረይ ማለት እዩ። ደስ ይብለኒ። ሰላም ይብል ኣለኹ። ክብረት ይሃበለይ ይብል ኣለኹ እና ቻው። እሺ፣ ቻው። እና እንኳን ደስ አለ፣ ምርመራው እንደሚያሳየው ምንም በሽታ የለብም። ወደ ቤት መሄድ ትችላለህ። ምን ለማለት ፈልገህ ነው ዶክተር? 10,000 እኮ ነው ለምርመራ የከፈልኩት። ለምርመራ 10,000 ብር እንደከፈልክ አውቃለሁ፣ ግን እንኳን ደስ አለ፣ ወደ ቤት መሄድ ትችላለህ። ምንም በሽታ አላገኘሁብህም። እና እኔ ምን አገባኝ? 10,000 ብር እኮ ነው የከፈልኩት። እና እሺ፣ ቆይ፣ እሺ፣ በቃ ቁጭ በል፣ እንደገና ምርመራ አደርግልሃለሁ። ተረጋጋ። እንደገና አድርግልኝ። እሺ፣ አደርግልሃለሁ። እሺ። ድጋሚ ባረኩልህ ምርመራ ስድስት በሽታዎች ተገኝተውብሃል። መድኃኒቶችን ጽፌልሃለሁ፣ ፋርማሲ መቀበል ትችላለህ። ኧረ ዶክተር፣ አመሰግናለሁ። ደስ አለ። በሽታ አለብኝ። እንዴት ደስ ይላል በሽታ በመያዝ። ዋ፣ 10,000 ብር እኮ አልከሰረም ዶክተር። እሺ፣ አመሰግናለሁ። በል እሺ፣ ቻው። እሞ እምበር ኣሕዋት፣ ሎማዓንቲ ነበረኒ ምድላው በዚ ዛዚመ ኣለኹ። ተተመቸኩም ድማ ሼር፣ ላይክ፣ ሳብስክራይብ ምግባር ከይትርስዑ። ሰላም።